ድኻን እወ ኣላይ ዘይበለይ። ሃብታም ድኻ መን እዩ ፈላልዩና? ፈጣሪ ድዩ ወይስ ዕድልና? ረስዕኒ ንራሳሳ ኣይንዘኻኸር ንኹልሳ። ካባይ ክንደይናይ ሓገዝ ገለ ክንደይናይ እሱ ግን ብዘይ ቀልዓለም ንዓይ ሓጋዚ እዩ። ግብሪ ወፃኢ ከይዓጠጦ እንተደኣሲ እዘን ጨምጫም ዓይነይ ተተርኢሰ ይድቅስ ኣለኹ። ፈጣጥ ባዕሉ እዩ ዝዘክረ። ኢልን እንዳሓሰብኩ እየ ሰሪሐ። ልክዕ ከዓ ከምቲ ዝሓሰብኩዎ ከዓ ኮይኑለይ። ባህሪኡ ከዓ ኩላህና ከም ንፈልጦ ሚካኤለ ጨው ናይዚ ሕብረተሰብና እዩ። ረስዕኒ ንራሳሳ ኣይንዘኻኸር ንኹልሳ። ሓንሳብ ሓንሳብሲ ክትስሕቕ ትደሊ ምሽ? መታን ገለ ንኽብለካስ ሕልፍ ሕልፍ ትብሎ ስቕ ኢልካ። ስቕ ኢልካ በቲ ቅድሚኡ። ወይ ሽዑ ገለ ብለካ ቀሲንካ ትኸይድ ማለት እዩ። ካልኣይ ኣምፀለይ፣ ክልተ እንዲም ነሪፎም። ብሓይልና ተወሊድናስ ኣኻኺብካ ትቀትለና። በዓል ንሕና ኸዓ ገበታ እንዳረሃፅና ኣሰይ፣ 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 ኣሰይ እንዳበልና ንደርፍ ኢሉ። ስድርኡ እልልታ ገይሮም ክቕበልዎ፣ ሆሆ ኢሎም ክቕበልዎ እናተጸበየ ከሎስ፣ ኣብ ኣዴኻ ቀኒኻ፣ እንዳ ሰብ ምሽ ኣይትሕደር። ረስዕኒ ንራሳሳ ኣይንዘኻኸር ንኹልሳ። እዛ ደርፊ ብርግጽ ናትካ ድያ? እሺ በለን ሕራይ እሞ ሕጂ ጣዕሚ። ዘንደ እዘ እንዶ፣ ዘንደ እዘ እንዶ፣ ልብኻ ሃብኒ ንዓይ ንዓይ እሞ። ዘንደ እዘ እንዶ፣ ዘንደ እዘ እንዶ። ብቐረባኻ ክረኽቡልካ ኣይክእሉን እዮም። ሪንግቶን እያ። የቐንየለይ ከዓ ሕጂ ኢብራሂም ጎረት ኢልካ እምበር ንሱ ድሕሪ እዚኣ ሰዓት እዚ ኣብርሃም እዩ ዝብለኒ። ንሕና ጥራይ ዘይኮናስ ብዙሓት ከምዚ ከማና ኣብ ደገ ዘለዉ ዝጽበይዎ ነገር እዩ። ርብዒ ጎደል ሙሉኢታ። ሓደ ነገር ኣነ ከም ደራፋይ ኣብ ደርፊ ብዙሕ ነገር ብምስጠን ነገር ኣሎ ናይ ፈጣጥ። ነይሮም ብዙሓት ደገዛትና፣ ደሓር ምስኦም ኮይና ክንፍትን፣ ክንፍትን፣ ክንፍትን ረኺብናያ እታ ክራር። ዝኾነ ሕማቕ መልሓስ ኣይተዛረበካን ኮይኑ ድዩ ብጽቡቕ ፖዘቲቭ ክትገልጾ ጸኒሑ? ይቕረጽ ጥራይ። ረስዕኒ ንራሳሳ ኣይንዘኻኸር ንኹልሳ። በዓል ሓዳር ኢኻ ሰሚዐ። ክትሽካ ረኺብካያ? ኣነስ ገለ ጎዲልዋ። መልክዐኛ ኔርኪ ንግስና ጓል ልቢ መንእሰያት ዝለወጥኪ በረ ሰብ ንኽለዓል ንጎዳዘን ንዓ ዘዝክር ልበይ ዕብር ስምር። ካብቶም ደኹሩዕና ኣለውና ንብሎም ድምፃውያን ሓደ ኢኻ። እንታይ እታ ምስጢር? ኣነ ርጡብነቱ። ነብስኻ ኣብሊጽካ ምግላጽ ገለ የለን፣ ግን ብዘይ ቀልዓለም ክትዕለን ደልየካ ነገር ኣሎ። ጓይላ ሳዕሲዕኻ ዶ ጸኒሕካ? እወ፣ ሳዕሲዐ። ሕጂ ኸኣ ቁሩብ ከተክዘካ እስኪ። ማርያም ደዓሪት ምስ መጻኹ ንግደት ጸናሕክኒ ምሰን መሓዙትኪ ተላለየን ኩለን በብሓንቲ ጠመታኒ ብሙስሊ ዓይንቲ በላኽውን ፈጣዲ ዝወዲ። ብውሕደት ሰለስተ ደርፊ እየን ሞሊቐናና። እቲ ካልእ ጣዕሚ ዜማኸ ኣሎ ድዩ? ኣሎ ቦትኡ ኣሎ። ኣሎ ኣብ ኣሎ ገዛኻ ቦትኡ። ገለ? ኣሎ ቦትኡ። ብፍሉይ ዘጋጠመካ ወይ ትዝክሮ ነገር ገለ ድሕር ኣሎ? ሕጂ ልቡ ምሽት ኢላ፣ "ርእስኻ፣ ርእስኻ፣ ርእስኻ!" ረስዕኒ ንዳሳሳ ኣይንዘኻኸር ንኹልሳ። እዛ ባንድ እዚኣ ኣብ ምንታይ ዓይነት ሃለኽለኽ እያ ዘላ ኢና ክንዕዘብ። ስለዚ ናብቲ ድሕረ መጋረጃ እንታይ ዓይነት ስራሕ ዝሰርሑ ኣለዉ ንኽንሪኦም ናብ ቦታ ናይ ትሬኒንግ ክወስደኩም። ሰዓቡኒ። እንታይ ደኣ? ናባኹም ዲና ኣብ ትሬኒንግ ንመጽእ ንኽእል? ግብር ጸኒሕና፣ ሻንስ። ዳታ ክትዕወት ተኾይንካ ግድን ትጸራ ኣለካ። ሕጂ እሞ ከመይ ትሬን ቀኒ፣ ጽቡቕ ትሬን ቀኒ፣ ጽቡቕ ቤላ፣ ቤላ፣ ጽቡቕ ጌርና። ተዳሊኹም ኣለኹም? ሬዲ። ንኦዲየንስና ንሐጉሶም ኢና። ክራር ክኢለ መርዓ ሰሪሐ ዝብለካ ሓሳዊ። ክራር ክኢለ ናብ ናይት ክለብ ሰሪሐ ዝብለካ ሓሳዊ።